በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አበ መነኮሳት አቡነ እንጦንዮስ መንዩ። አቡነ እንጦንዮስ ካበብኡ ዓብደል መሲሕ ካበዲኡ እኩት አዚላ ብ215 ዓመተ ምህረት ጽኢድ አቅብጣብ ትበሃል ቦታ ተወለደ። አቡነ እንጦንዮስ ግብፃዊ እዩ። ወለዱ ብትውልዶም ምርያት በሃብቲ ምሉኣት ነበሩ። ክርስቲያን ስለ ዝነበሩ አቡነ እንጦንዮስ ብክርስቲያናዊ ጥበብ ተኾስኪሱ ዓበየ። ብዘይካ ወለዱን ገዝኡን ካልእ ይፈልጥን ነበረ። ክዓቢ ኸሎ ምስ ቆልዑ ምሕዋስ ይጸልእ ስለ ዝነበረ ምስኣቶም ኮይኑ ፊደል ምቝጻር ኣበየ። ካብ ምግቢ ዓይነት ካብ ህፃንነቱ ህርፋን ዝበሃል ኣይነበሮን። ማዕርገ ዲቁና ካብ ኣባ ቴዎናስ ናይ እስክንድርያ ጳጳስ ተቐበለ። አቡነ ቴዎናስ ዓብዪ ኣቦ መራሒ መነኮሳት ከም ዝኾኑ ተነቢሉ ነበረ። ድሕሪ ሞት ወለዱ ምስ ሓንቲ ሓፍቱ ተረፈ። ሽዑኡ ወዲ 20 ከባቢ ብዝኾነሉ ሓላፍነት ገዛን ሓፍቱን ናብኡ ኾነ። ድሕሪ 6 ወርሒ ንቤተ ክርስቲያን እናኸደ ኸሎ ብዛዕባ ሃዋርያት ኩሉ ገዲፎም ንኣምላኽ ምኽታሎም የስተውዕል ነበረ። ከምኡውን ነቶም ኣብ መጽሓፈ ግብረ ሃዋርያት ዘለዉ ህዝቢ ንብረቶም ሸይጦም ነቲ ገንዘቦም ናብ እግሪ ሃዋርያት ኣምፂኦም ከከም ኣድላይነቱ ንዘድልዮ ይዕድሉ ምንባሮም እናስተውዓለ ነዞም ከምዚ ዝገበሩ ኣብ ሰማይ ክንደይ ሰናይን ዓብይን ተስፋ ከም ዝጽበዮም ይሓስብ ነበረ። በዚ ኸምዚ ናብ ቤተ ክርስቲያን ኣተወ። ሽዑኡ ኣጋጣሚ ኸዓ ኣብቲ ቤተ ክርስቲያን ፍጹም ክትከውን እንተደሊኻ ዘለካ ኩሉ ሸይጥካ ንድኻታት ዓድሎ እሞ ተኸተለኒ፣ ኣብ ሰማይ ከኣ መዝገብ ክተጥሪ ኢኻ ማቴዎስ ወንጌል ምዕራፍ 19 ቁጽሪ 21 ዝብል ተነበበ። እምበኣር ከስ ዝንባብ እዙ ንዓዩ ዝምልከት ብምባል ዝተወሰነ ንሓፍቱ ሂቡ ዝተረፈ ናይ ወለዱ ንብረት ንድኻታት ዓደሎ። እንተኾነ ንጽባሒቱ ናብ ቤተ ክርስቲያን ኣብ ዝኸደሉውን ንጽባሕ ኢልኩም ኣይትጨነቑ ዝብል ማቴዎስ ወንጌል ምዕራፍ 6 ቁጥሪ 34 ብምስማዕ ነቲ ንሓፍቱ ኢሉ ዘትረፈውን ንድኻታት ዓደሎ። ሽዑኡ ንሓፍቱ ንእሙናት ደናግል ንድንግልናኣ ክምህርኣ ማሕፀነን። ኣብቲ ኸባቢ ሓደ ሽማግለ ሰብኣይ ካብ ንእስነቱ ኣትሒዙ ሕይወት ብሕትውና ዘዘውትር ነበረ። አቡነ እንጦንዮስ ነዚ ብምርኣይ ክመስሎ ጀመረ። እናኸደውን ኣምላኻዊ ነገር ይሓቶ ነበረ። ዘይሰርሕ ኣይብላዕ ተሰሎንቄ ምዕራፍ 3 ቁጽሪ 10 ዝብል መሰረት ብምግባር ከኣ ንኻልኦት ምእንቲ ክኸውን ባዕሉ እናኳዓተ ዘፍርየላ ንእሽተይ ግራት ብምሓዝ ገሊኡ ንምግቢ ዕለቱ ዝተወሰነ ኸዓ ንደኻታት ይህቦ ነበረ። ብውልቂ ብዘይ ምቁራጽ ክንጽሊ ከም ዝግበአና ሉቃስ ወንጌል 18:1 ስለ ዝሰምዐ ኸዓ ብትግሃት ይጽሊ ነበረ። ንዝንበቡ ንባባት ጽኒኢሉ ይሰምዕ ስለ ዝነበረ ኸዓ ካብቲ ጽሑፍ ፍጹም የምልጦን ነበረ። ንኹሉ ኸዓ ቀጠቢሉ ይሕዞ ነበረ። ከምኡውን ኣብ ግብሪ የውዕሎ ስለ ዝነበረ ኩሉ ኣብ ርእሱ ኣይምርኡ ልክዕ ከም መጽሓፍ የገልግሎ ነበረ። ናብ ብዙሓት ዓበይቲ ሰባት ብምኻድ እውን ዝተፈላለየ መንፈሳውያን ፍሉይ መንፈሳዊ ግብሪ ጽድቂ ተምሃረ። ልግሲ፣ ትግሃት ጸሎት፣ ትሕትና፣ ፍቕሪ ንባብ፣ ጽንዓት፣ ብጾሞም ኣብ ጥራሕ መሬት ምድቃስ፣ ልዙብነት፣ ትዕግስቲ ካልኦትን ብዙሕ ትምህርቲ ምስ ቀሰመ ናብቲ ቦታ ተመክሮኡ ተመለሰ እሞ
ነቲ ዝቐሰሞ እናስተውዓለ ኣብ ግብሪ ንምውዓል ተገደሰ። ነዚ ጽቡቕ ተግባራቱ ዝረኣዩ ናይ እግዚኣብሔር ሰብ ኢሎም ይጽውዕዎን ይፈትውዎን ነበሩ። እቲ ናይ ጥንቲ ጸላኢና ዝኾነ ዲያብሎስ ኣዝዩ ቐንዕሉ እሞ ነቲ ገዲፍዎ ዝመጸ ንብረትን ጥሪትን ሃፍትን ቤተሰብን ፍቕሪ ገንዘብ ማዕርግ ኣብ ምግቢ ዝርከብ ብዓይነቱ ጣዕምታት ናይ ምዝንጋዕ ናብራ እናዘኻኸረ መንፈሳውነቱ ገዲፉ ንድሕሪት ንኽምለስ ፈተኖ። ከምኡውን ብርቱዕ መንፈሳዊ ጉዕዞን ንዕኡን ምፍጻም ዝሓትት ብርቱዕ ጻዕርን ብምዝኽኻር ኣካላትና ድኹም ከም ምዃኑ እቲ ናይ ቃልሲ ጊዜ እውን ኣዝዩ ነዊሕ ምዃኑን ኣዘኻኸሮ። በዚ ኸምዚ ዝክሰናኸል ብዙሕ ጸዓረ። እንተኾነ ሰይጣን ኣብ ቅድሚ ውሳነ ኣቡነ አንጦንዮስ ሓይሊ ከም ዘይብሎ ምስ ኣስተውዓለ ብዝተፈላለዩ ካልኦት መንገድታት ብጓል ኣንስተይቲ ብሕልሚ እኳ እንተፈተኖ ፈጺሙ ክኾነሉ ኣይከኣለን። ቀዳማይ ቆሮንጦስ ምዕራፍ 15 መዝሙረ ዳዊት 118 ይኹን እምበር ኣቡነ አንጦንዮስ ንሰይጣን ሓንሳብ ስዒሮየ እየ ብምባል ጾምን ጸሎትን ተጋድልኡን የቋረጸን። ሰይጣን እውን ተሳዒረ እየ ኢሉ ተንኰሉ ኣየቋረጸን። እኳ ደኣስ ኣንጻር ኣቡነ አንጦንዮስ ገለ ዕድል እንተጋጠሞ ከም ዝጓዝ መንበሳ ኣብ ከባቢኡ ሸንኰለል ይብል ነበረ። ኣቡነ አንጦንዮስ ናይ ሰይጣን ተንኰል ብዙሕ ምዃኑ ካብ ሉቃስ ወንጌል ምዕራፍ 10 ቁጥሪ 9 ስለ ዝተረድኦ ኣትሪሩ ስርሑ ቐጸለ። ዝበርትዐ ቓልሲ ኸኣ ክለማመድ ጀመረ። ምግቢ ኣመጋግብኡ በብ2 3 4 መዓልታት ነበረ። እንተበልዐ እውን ጨው ማይ ብምሕቓቕ ቅጫ ኣሊኹ ብምብላዕ መስትኡ ኸኣ ማይ ጥራሕ ነበረ። ከም ብርሃነ ዓለም ሐዋርያው ቅዱስ ጳውሎስ ምስ ድኸምኩ እየ ዝብርትዕ ካልኣይ ቆሮንጦስ ምዕራፍ 12 ቁጥሪ 10 ዝበሎ ጣዕሚ ስጋ ምስ ደኸመ እዩ ሓይሊ ነፍሲ ዝብርትዕ ብምባል ኣዝዩ ተጋደለ። ከምኡውን ነቲ ዝሓለፈ ጊዜ ኣይዝክርን ነበረ። ፊልጵስዩስ ምዕራፍ 3 ቁጥሪ 13 ማለት ኩሉ ጊዜ ከም ጀማር እምበር ከም ፈጻሚ ነፍሰ ይሓስባን ነበረ። ኣቡነ አንጦንዮስ ርእሱ ምስ መለኸ ካብቲ ዓዲ ርሒቑ ኣብ ዝርከብ መካነ መቃብር ገማግም ኒል ክነብር ጀመረ። ሽዑ ሰይጣን ኣባ አንጦንዮስ ንምድረ በዳ ብእልፊ መነኮሳት ምእንቲ ኸይመልእ ስለ ዝሰግአ ሓደ ለይቲ ብጭፍራ ጋንንቲ ተሰንዩ ኣብ ምድረ ውዲቑ ብቓንዛ ምዝራብ ክሳብ ዝስእን ገረፎ። እቲ ቓንዛ ኣዝዩ ብርቱዕ ስለ ዝነበረ ሽዑ ንጽባሒቱ እቲ ሓደ ፈታዊኡ ምግቢ ዘምጽኣሉ ዓርኩ ብምልክት ንኻልኦት ከየተስአ ኣልዒሉ ናብቲ መካነ መቃብር ቦትኡ ከም ብሓድሽ ክወስዶ ለመንዎ። ስለዚ ብዓርኩ ተጸይሩ ናብታ ናይ ቀደም ቦትኡ ተመለሰ። ብሰንኪቲ ዝወረዶ መግረፍቲ ጠጠው ክብል ስለ ዘይከኣለ ኸኣ ጸሎት ብድቅሱ ጸለየ። ድሕሪ ጸሎቱ ኣነ አንጦንዮስ ኣብ ዘለኹ ካብ መግረፍትኻ ኣይሃድምን እየ። ሽሕ እኳ ገና ክትውስኸኒ እንተኾንካ ካብ ፍቕሪ ክርስቶስ ክፈለየኒ ዝኽእል የለን። ሮሜ ምዕራፍ 8 ቁጥሪ 35 እውን ይዝምር ነበረ። ሽዑ እቲ ሰይጣን እዚ መነኮስ እዚ ሕጂ ኸኣ ክሓስብ ክዛረብን ጀመረ። እንተኾነ እቲ ጸላእ ኩሉ ሰናይ ዝኾነ ሰይጣን ብድሕሪ እቲ መግረፍቲ ኣቡነ አንጦንዮስ ብሓቦ ተመሊሱ ምጅማሩ ኣገረሞ። ሽዑ ብብርቱዕ ሕርቃን ሰራዊት ኣኪቡ ነዚ ሰብኣይ እዚ ብመንፈስ ዝሙት ኮነ ብመግረፍቲ ጠጠው ክነብሎ ከም ዘይከኣልና ኣስተውዒልኩም ዶ? ስዒሩና ሕጂ ንዑ ብኻልእ ኣገባብ ነጥቅዓዮ በሎም። ከመይ ንሰይጣን ሕማቕ መደብ ምውፃእ ቀሊል እዩ? ቀጺሉ
ኣብቲ ብርቱዕ ምንዋፅ ዝገበረሉ ለይቲ እቲ ቦታ ብምሉኡ ልክዕ ከም ምንቅጥቃጥ ምድሪ ኾነ። ከምኡ ኸዓ ን4 መናድቕቲ ህንፃ ዘፍረስዎ ክመስሉ እቶም መጋንንቲ ኣራዊት ተመሲሎም ገለ እናጎተቱ ንውሽጢ ዝኣተው መሰሉ። እቲ ቦታ ብቕፅበት ብኣናብስ ብኣናብር ብብዙሓት ኣራዊት ዝመልአ መሰለ። ሕድሕድ እንስሳ ኸዓ ከከም ባህርኡ ዝመልአ መሰለ። ኣቡነ አንጦንዮስ ዝተወቕዐን በዞ መጋንንቲ ዝኽብከብን ዘሎ ኾይኑ እናመሰሎ ብርቱዕ ቃንዛ ሰውነቱ ተሰምዖ። እንተኾነ ፍርሒ ዝበሃል ከይሓድሮ ብመንፈሱ ነቐሐ። ብሰንኪ ቃንዛ ሰውነቱ እኳ እንተኣወየ ሓሳቡ ግን ህዱእ ነበረ። እናተዋዘየ ኸዓ ሓይሊ እንተለኩም ካባኻትኩም ሓደ ጥራሕ ክመጽእ እንተገብአ እንተኾነ ጐይታ ንብርትዓኹም ኣልይዎ እዩ። ካብዚ ዝተለዓለ ኸዓ እዩ እንተተኻኢልኩምሲ ብብዙሕኹም ክተፈራርሑን ትፍትኑ ዘለኹም። እዚ መልክዕ ኣራዊት ምልባስኩም ሓጋዚ ዝበሃል ከም ዘይብልኩም ምልክት እዩ። ቀጺሉ ኸዓ ብሓጎስ ከም ዝበለ ክእለት እንተለኩም ኣብ ልዕለይ ኸዓ ስልጣን እንተተቐቢልኩም እንታይ ትጽበዩ ኣለኹም? እቲ ዝግበር ግበሩ። ዘይክትክእሉ እንተኾይንኩም ግና ስለምንታይ ብኸንቱ ገዛእ ርእስኹም ትሕርቑ? ኣብ ጐይታ ዘለና እምነት ንዓና ልክዕ ከም ማህተም ውሕስነት ዘለዎ መንደቕ እዩ። ስለዚ ብዙሕ ፈተና ድሕሪ ምፍጻም ንኣቡነ አንጦንዮስ ዘይኮነስ ንገዛእ ርእሶም ስለ ዘተዓሻሸው ኣስናኖም ሓርቀምቀመ ኣበልሉ። ኣብዚ እዋን ዚ ኸዓ ጐይታ ንቓልሲ ኣባ አንጦንዮስ ኣይረስዖን እከላኸለሉ እውን መጸ። ንላዕሊ ገጹ ቁልሕ እንተበለ እቲ ናሕሲ ተኸፊቱ ረኣዮ እሞ ናይ ብርሃን ጩራ ናብ ገጹ ክወርድ ረኣየ። እቶም መጋንንቲ ኸዓ ብሃንደበት ጠፍኡ። ናይ ሰውነት ቃንዛ ድማ ብቐፅበት ኣቋረጸ። እታ ገዛ ኸዓ ህድኣት ሰፈና። ኣቡነ አንጦንዮስ ጐይታ ከም ዝረድኦ ምስ ፈለጠ ካብ ዝነበረ ቃንዛ ስለ ዝተገላገለ ከስተንፍስ ጀመረ። ነቲ ዝተገለጸሉ ረኣይ ኸዓ ኣበይ ደኣ ነርካ ስቓየይ ክተዝሕለለይ ካብ መጀመርያ ዘይተገለጽካለይ ስለምንታይ ኢኻ ብምባል ሓተቶ። ጐይታ ኣነብኡ ነይረ ግን ከኣ ጽንዓትካ እናተዓዘብኩ ጽበየካ ነይረ። ብጅግንነት ስለ ዝተቓለስካን ኢድካውን ስለ ዘይሃብካን ኣነ ወትሩ ሓጋዚኻ እየ። ኣብ ኩሉ ዓለም ከኣ ከም እትፍለጥ ክገብረካ እየ ዝብል ድምፂ ካብ ራእይ ተሰምዐ። ኣቡነ አንጦንዮስ ነዚ ምስ ሰምዐ ተስአ። ካብ ናይ ቅድሙ ንላዕሊ ኸዓ መንፈሳዊ ሓይሊ ተሰምዖ። ኣብዚ እዋን እዚ ወዲ 35 ዓመት ነበረ። ኣበው አንጦንዮስን መቃርዮስን ብትዕቢት ምኽንያት ማዕርጎም ምስ ነቢያት ድዩ ወይስ ምስ ሃዋርያት ግለጸልና ኢሎም ለመኑ። ሽዑ ኣምላኽ ንኣቡነ አንጦንዮስ ናብ ኣስካፍ ኪድ በሎ። እዚ ኣስካፍ ዝበሃል ናይ ንጉስ ፈታዊ ትሕቲ ንጉስ እዩ ዝነበረ። ውሽጢ ክዳኑ ዝባልዕ ጨጓር መቅ ተዓጢቑ ኣብ ናይ ብሕትውና ቦታ ይነብር ነበረ። ኣቡነ አንጦንዮስ ናብ ኣስካፍ ከይዱ ኣስካፍ ከኣ ካብቲ እንዳ ንጉስ ቤት ክወፅእ ረኸቦ። እቶም ሰራዊት ተደፋፊኡ ኣፍ ደገ ክወፅእ ንኣስካፍ ነቲ ተኸዲንዎ ዘሎ ዝባላዕ ማቅ ምስ ተንከፍዎ ኣስካፍ እቲ ዝባላዕ ብውሽጢ ዘሎ ማቅ ሰውነቱ ቆሪፅዎ ወደቐ። ወታደራቱ ኣልዒሎም ናብ ገዝኡ ወሰድዎ። ኣቡነ አንጦንዮስ ደድሕሪኦም ስዒቡ ምስ ኣስካፍ ኣረኸቡኒ በለ እሞ ኣረኸብዎ። ኣቡነ አንጦንዮስ ንኣስካፍ ናብራ ህይወትካ ከመይ እዩ ኢሉ ሓተቶ። ናተይ ህይወት እንታይ ክሕተት ልክዕ ከምዛ ትርእየኒ ናይ ቤት መንግስቲ ሰብየ ዋላ ሓንቲ የብለይን በሎ። ኣቡነ አንጦንዮስ ተኣዚዘ እየ መጽየ ጽቡቕ ጌርካ ግለጸለይ በሎ። እምበኣርከስ ናይ ዓለም ፍቓድ ኣባይ የለን
ናተይ ድሌት ነዚ ዓለም ዝጠንጢንካ ምኻድ እዩ ነይሩ። ከምኡውን ዓይነት ክዳነይን ናብራይን ከምዚ እየ ብምባል ነቲ ሕቑ ዝቖራርጾን ዝወግኦን ዕሾኽ ከፊቱ ኩሉ እቲ ቁስሉ ኣርአዮ። ኣቡነ አንጦንዮስ እዚ እኳ ዓለማዊ ተባሂሉ ከምዚ ገይሩ ዝተጋደለ ኣነ ደኣ ኣብ ቅድሚኡ እንታይ ዓስበለኒ እንታይ ከስራሕ ሰሪሐ ክብል እየ ኢሉ ትሕትና ተማሂሩ ኸደ። ኣብ መንጎ ፈለግ ኒልን ቀይሕ ባሕርን ን20 ዓመት ዝኣክል ሰብ ከይፈለጦን ከይተንቀሳቐሰን ካልኦት ሰባት ከይመጽዎን ኣብ ዝወሰነሉ እዋን ሚርቲንያኖስ ዝተባሃለ ሓለቓ ወታደራት ንጓሉ ጋኔን ስለ ዝሓዛ መጺኡ ሃወኾ። ነዊሕ ምስ ተጸበየ ማዕጾ እናኳሕኩሐ ኣቡነ አንጦንዮስ መጺኡ ንጓሉ ክጽልየሉ ለመኖ። ንሱ ግን ፈጺሞ ይከፈቶን። ኣታ ሰብኣይ ስለምንታይ ኢኻ ናባይ እተእዊ? ኣነ ልክዕ ኸማኻ ሰብ እየ። እስኻ ነቲ ኣምላኽ ኣሚንካ ዝጸለኻዮ ክኾነልካ እዩ በሎ። ጓሉ ኸዓ ሓወየትሉ። ኣቡነ አንጦንዮስ ማዕጾ እኳ ይኽፈት እምበር ብዙሓት ብሕማም ዝሳቐዩ ኣብ ኣፍ ደገት ገዳም ይድቅሱ እሞ ይሓብዩ ነበሩ። ሓደ ጊዜ ኣቡነ አንጦንዮስ ተንስአ እሞ ደገ ወፂኻ ተዓዘብ ዝብል ድምፂ ምስ ሰምዐ መጺውን እንተረኣየ ሓደ ውስን ቅርፂ ዘይብሉ ዘፍርሕ ክሳብ ደመና ዝትንክፍን ዓብዪ ምስሊ ረኣየ። ህዝቢ ኸዓ መንፈር ዘጥረየ ክመስል ንሰማይ ገጹ ይድይብ ነበረ። እቲ ምስሊ ንገሊኣቶም ጠጠው ከብሎም ከሎ ካልኦት ግና ብጥቕኡ እናሓለፉ ከለዉ ብዘይ ጸገም ተንሲኦም ንላዕሊ ነፈሩ። ኣብዚ እዋን እዚ ኣስናኑ ሓርቀምቀም ኣበለ። በቶም ዝወደቑ ግን ኣዝዩ ተሓጐሰ። ሽዑ ድምፂ ንኣቡነ አንጦንዮስ ነዚ ራእይ ተረዳእየ ኸዓ በሎ። ኣይምርኡ ስለ ዝተኸፈተ እዚ ራእይ ናይ ነፍሳት ጉዕዞ ምዃኑ ተረድኦ። እቲ ዝረኣዮ ዓብዪ ምስሊ እቲ እኩይ ናይ ጥንቲ ጸላኢ ዲያብሎስ ነበረ። ነቶም ኣብ ግዝኣቱ ዝነበሩ ሓዞም ምሕላፉን ከልኦ ነቶም ዘይናቱ ዝኾኑ ክሕዞም ስለ ዘይከኣለ ጥሒሶም እሞ ከዱ። ኣቦ ገዳም ኣቡነ አንጦንዮስ እቲ ንመነኮሳት ክፍጽምዎ ዝግባእ ሓደ ብሓደ ክመኽሮም ኣከቦም። ከም ዝስዕብ ቃል ምዕዳን እውን መዓዶምን ተላበቦምን። ኣብ ስራሕትኹም ትግሁ፣ ኣብ ጽኑዕ ናብራኹም ተስፋ ይትቑረጹ። መዓልቲ መጸ ከም ዝሞተ ኾይንኩም ተኻየዱ። ልብኹም ካብ ክፉእ ሓሳባት ክትሕልውዎ ወትሩ ንቑሓት ኩኑ። ንመናፍቓን ኣብ ጥቕኦም ኣይትቕረቡ። ትውፊት ኣበው ሓልዉ። ፍቕሪ እምነት ጐይታና ኢየሱስ ክርስቶስ ይሃልኹም። ዜና ዕረፍቱ ንደቆ ቐዲሙ ኣቢሉ እቲ ንደቂ ሰባት ንሬሳ ምስ ሞተ ዋላ ቅዱስ ይኹን ከይቀበርካ ኣብ ገዛ ምቕማጥ ግቡእ ኣይኮነን ኢሉ ይምህሮም ከም ዝነበረ ሕጂ እንተኾነ ኣነ ምስ ሞትኩ ንብዙሓት ሰባት ኣይትንገሩ። ምኽንያቱ ንሬሳይ ከምኡ ኸይገብርዎ። ንሬሳይ ከምቲ ናይ ጐይታና ኢየሱስ ክርስቶስ ደኣ ኣብ መሬት ቅበርዎ፣ ክዳውንተይ ተመቓቐልዎ። እታ በትሪ ኸዓ ንኣባ መቃርስ ወዱ ሃቦ። እቲ ሓንቲ ኣጐዛ ንኣቡነ ኣትናቴዎስ ሃቦ። ሊቀ ጳጳሳት ምስ ኮነ ኣቡነ ኣትናቴዎስ ኣብ ዓበይቲ በዓላት በኣ ገይሩ ይቕድስ ነበረ። እታ ብዘውዲ ወጠሊ ወይ ከዓ ቆርበት በጊዕ ዝተሰርሐት ክዳኑ ንኣቡነ ሰራብዮን ሃቦ ኢሉ ለበብኡ ወድአ። ዕድሚኡ ሙሉእ ማይ ዝበሃል ኣይተሓጽበን። ካብ ሰብነቱ ኸዓ ዋላ ሓንቲ ብእርጋን ምኽንያት ኣይጐደሎን። ሓየለ እውን ኣይደኸመን። ሽዑ ርእሲ ገዳማውያን ኣባቡላ መጺኡ ብናይ ቅዱስ ኣትናቴዎስ ነጸላ ገይሩ ገነዞ። ኩሉ ዕድመ ናይ ኣቡነ አንጦንዮስ 120 ዓመት እዩ። ካብ ጐይታ ሙሉእ ቃል ኪዳን ተቐቢሉ ናብ ዘለዓለማዊ ዕረፍቲ ኸደ። ጸሎትን በረኸትን ናይ ኣቦና ኣቡነ አንጦንዮስ ምስ ኩላትና ህዝበ ክርስቲያን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።